ተኸታተልቲ ናይዚ ቻናል ከመይ ቀኒኹም ከመይ ኣለኹም ሰናይ ክትኮኑ ድማ ናይ ወትሩ ትምኒትና እዩ እሞሎም ማዓንቲ ንሪኦ ናይ ኣእምሮና ዕድመ ክንደይ እዩ ዝብል እዩ ንከይንኣረግ ዝሕግዝ ናይ ገጽ ክሬም ብምልካይን ፕላስቲክ ሰርጀሪ ብምግባርን ክንቀይሮ ዘይንኽእል ነገር እንተሃለየ ናይ ኣእምሮ ዕድመ እዩ ናይ መብዛሕትኦም ኣብ ዓለም ዘለዉ ሰባት እቲ ትክክለኛ ኣካላዊ ዕድመኦም ምስ ስምዒታዊ ብስለት ዘለዎም ዕድመ ዝተፈላለየ እዩ ናትኩም ከ ክትፈልጥዎ ትደልዩ ዶ ካብ ዕድመኹም ብኣተሳስባ ዓበይቲ ድኹም ንእሽተን ሎማዓንቲ ንሪኦ ቀሊል ኮይኑ ትክክለኛ ዝኾነ ናይ ኣእምሮና ዕድመ ክንደይ ምዃኑ ዘርእየና ፈተና እዩ ክንክተሎም ዘለና መምርሕታት ቀለልቲ እዮም ቀዳማይ እቶም ሕቶታት በቲ ቀልጢፉ ናብ ርእስኹም ዝመጸልኩም መልሲ ይመልሱ ካልኣይ ንሕድር ሕቶታት 4 መማረፂ ኣለዎም ሓደ ሕቶ ብዝመለስኩም ፍቕዲ ነዚ መልሲ ዝተብሃቦ ቁጥሪ ማለት እውን ፖይንት ጽሕፍዎ ናብቶም ሕቶታት ቅድሚ ምሕላፍና ነዚ ቻናል ሓደስቲ እንተኾንኩም ሰብስክራይብ ንምግባር ከይትርስዑ ክሳብ ፍጻመ መደባትና ተኸታተሉና ኢኹም ሕቶ ቁጥሪ 10 ካብቶም ዝቐረቡ መማረፅታት ዝፈትኹም ጉጅለ ሕብሪ ምረፁ ምስ ረኣኹምዎ ዝሰሓበኩም ሕብሪ ኣየናይ እዩ ሕቶ ቁጥሪ 9 ሓደ ምግቢ ሕጂ ትበልዕዎ ምረፁ ምተባሃልኩም ኣየናይ ምመረፅኩም ቀዳማይ ካልኣይ ሳልሳይ ወይስ ራብዓይ ሕቶ ቁጥሪ 8 ኢንተርኔት ክትጥቀሙ ከለኹም ከ ኣየናይ ኢኹም ተዘውትሩ ቀዳማይ ኢንስታግራም ፌስቡክ ስናፕቻት ካልኣይ ናይ ዓለም ዘሎ ዜና ምክትታል ዘነቃቅሕን ሰዓት ከመይ ጌርና ብኣግባቡ ከም እንጥቀም ዘርእዩ ገጻት ማለት እውን ዌብሳይት ምክትታል ሳልሳይ ብዛዕባ ፍሉጣት ሰባት ዘሎ ሓድሽ ዜና ምክትታልን ፊልምን ድራማን ምርኣይ ራብዓይ ኢንተርኔት ብዙሕ ኣይጥቀምን ኢሜል ግና ቸክ ይገብር እየ ሕቶ ቁጥሪ 7 ንዓኹም ዝገልጽ እንስሳ ኣየናይ ይመስለኩም ቀዳማይ ካልኣይ ሳልሳይ ወይስ ራብዓይ ሕቶ ቁጥሪ 6 ካብዚኣቶም ናይ ፊልም ዓይነታት እስከምረፁ ቀዳማይ ካርቱን ወይ ከዓ ናይ ቤተሰብ ፊልሚ ካልኣይ አክሽን ወይ ከዓ መፍርሒ ፊልሚ ሳልሳይ ቀልድታት ዝበዝሖ ማለት እውን ኮሜዲ ፊልሚ ራብዓይ ድራማ ወይ ከዓ ዶክመንተሪ ፊልምታት ሕቶ ቁጥሪ 5 እንታይ ዓይነት ክእለት ማለት እውን ስኪል ክትመሃሩ ትደልዩ ብዘይ ምንም ድኻም ሕጂ ክወሃበኩም እዩ እንተትበሃሉ ኣየናይ መመረፅኩም ቀዳማይ ካልእ ዓይነት ቋንቋ ምኻል ካልኣይ ኣብ ስፖርት ገቡዝ ምዃን ሳልሳይ ናይ ማናጅመንት ክእለት ክህልወካ ራብዓይ ስእሊ ምስኣል ክእለት ክህልወካ ሕቶ ቁጥሪ 4
ካብቶም ሕጂ ዝዘዘሩ ናበይ ከድካ ክትዝናነ ትመርጽ? ሕቶ ቁጽሪ 3 ብዙሕ ቅርሺ ኣለካ ወይ ከዓ ሎተሪ ይስዕድካ ንበል እሞ እዚ ቅርሺ ኣበይ መውዕልካዮ? ቀዳማይ ኣብ ሽርሽር ትደልዮ ዝነበርካ ነገራት ኣብ ምግዛእን። ካልኣይ ንፈተውተይ መሓዙተይን ቤተሰበይን ውህብቶ ሂበ ገዛ ይገዝእ ወይ ከዓ ይሕድስ። ሳልሳይ ልቕሓይ ይኸፍል። ራብዓይ ንደቀይ ይቐምጠሎም። ሕቶ ቁጽሪ 2 ኣብ ገዛኹም ዝኾነ ነገር እንተፈሲስኩም ወይ ከዓ እንተተበላሽውኩም እንታይ ትገብሩ? ቀዳማይ ከም ዘለዎ ይገድፎ። ካልኣይ ክጸርጎ ይሓትት ግን ድሓን ክብሉኒ ተስፋ ገብር። ሳልሳይ ናተይ ጌጋ ስለ ዝኾነ ባዕለይ ይጸርጎ። ራብዓይ ካሊእ ዝጸርጎ ስለ ዘየለ ባዕለይ ይጸርጎ። ናብቲ መወዳእታ ሕቶ በፂሕና ኣለና። ናይ ህይወት ትርጉም እንታይ እዩ? 1 ሕጉስ ምዃን። ካልኣይ ዕውት ክትከውን ተሓልፎ ማሕለኻ እዩ። ሳልሳይ እስካ ሕጂ ኣይፈለጥክዎን። ራብዓይ ናይ ህይወት ትርጉም ክትጽገም ወይ ከዓ ስትራግል ክትገብር እዩ። ሕቶታትና ወዲና ኣለና። ውጽኢትኩም ንምፍላጥ እቶም ነጥብታት ደምርዎም። 10 እስካብ 19 ነጥብ ዘግነኹም ደቂ 9 ዓመት ቆልዕትኩም። ሓይልኹም ሙሉእ ማለት እውን ኤነርጀቲክ ኢኹም። ኣብ ብዙሕ ነገር ግድሳት ኢኹም። ኣብ ህይወት ዘጋጥመኩም ኩሉ ነገር ድማ ብስምዒት ትመልስዎ። ህይወትኩም ምስ ተካፍልዎ ሰብ እውን የድልየኩም ማለት እዩ። 20 እስካብ 29 ነጥብ ዘግነኹም ደቂ 15 እስካብ 19 ዓመት ኢኹም። ብኣተሓሳስባ ገና መናእሰያት ኢኹም ዘለኹም ማለት እዩ። ሓደሽቲ መንገድታት ኩሉ ሻዕ ምስ ደለኹም ኢኹም። ዘይትስማምዕሉ ነገር እንተሎ ድማ ክትገልጽዎ ኣለኩም። ዓለም ክትርእዋን ኣብ ጎንኹም ዘለዉ ሰባት ብደንብ ክትፈልጥዎምን ትደሉ። ኣብ ዓለም ጥቕምኹም ማለት እውን ቦታኹም ኣበይ ምዃኑ ክትፈልጡ ኣብ እትደልዩሉ ዕድመ ኣለኹም ማለት እዩ። 30 እስካብ 33 ነጥቢ ዘግነኹም ከም 20 እስካብ 29 ዓመት ዘለዎ ሰብ ኣተሓሳስባ ኣለኩም። እዚ ትኽክለኛ ሰብኣዊ መንነትና ንፈልጠሉ ግዜ እዩ። እንታይ ክትገብር ከም ዘለካ እናፈለጥካ ንምዝንናይ እውን ቦታ ትህብ። እዚ ድማ ጽቡቕ ባላንስ እዩ። 34 እስካብ 37 ነጥቢ ዘግነኹም 29 እስካብ 55 ዕድመ ዘለኹም ኢኹም። ናይ ጉልምስና ማለት እውን ሚድል ኤጅ ኣተሓሳስባ ደረጃ ኣለኩም። ንተገባራትና ተጠየቕቲ ምዃንና ንፈልጠሉ ግዜ እዩ። ስምዕትና ኣእምሮና ንኽቆጻጸረልና እውን ኣይንገብርን። እዚ ንባዕልና ንምፍላጥን ምምሃርን ማለት እውን ኢንቴሌክቹዋል ንጥፈታት ነካይደሉ ግዜ እዩ። ቤተሰብ ምምስራት ተሰርሖ ትደሊ ስራሕ ፈሊጥካ ዕውት ትኾነሉ ግዜ እዩ። 38 እስካብ 40 ነጥቢ ዘግነኹም 55 ልዕሊኡ ናይ ኣእምሮ ዕድመ ኣለኩም። እዚ ናይ ምርግጋዕ ማለት እውን ስቴቢሊቲ ዕድመ እዩ። ንሰብ ንምእማን ኢልኩም ትገብርዎ ነገር የለን። ንባዕልኩም ኢልኩም ምንባር ከም ዘለኩም ትፈልጡ ምዃን እዩ። ዘይተምስልሉ ኩሉ ግዜ ባዕልኩም ትኾኑሉ ግዜ እዚ ዝበለ ኣተሓሳስባ ድማ ካብ ዘየድልዩ ሓሳባትን ጭንቀታትን ይከላኸለልና። ነዚ ድማ እዩ ደ ጎልደን ዴይስ እናተባህለ ዝፍለጥ። እሞ ተኸታተልትና በቲ ዝረኸብኩሞ ውፅኢት ተሓጒስኩም ዶ? ትኽክለኛ ኮይኑ ዶ ኣግኒኹምዎ? ኣብ ትርኢቶ መውሃቢ እንታይ ከም ዘግንኹም ኣፍልጡና። ንኣእምሮ ዕድመና ከምቲ ትኽክለኛ ኣካላዊ ዕድመ ኣገዳሲ እዩ ትብሉ እንተኾንኩም ድማ ነዚ ቪድዮ ላይክ ግበርዎ። በቲ ሎማዓንቲ ዘቕረብናልኩም ትሕዝቶ ዓጊብኩምን ተሓጒስኩምን ከም እትኾኑ ተስፋ እናገበርኩ ካሊእ ካብ ናትና ወፃኢ ርእቶ እንተሃልዩኩም ከምቲ ናይ ኩሉ ግዜ ኣብ ኮመንት ሴክሽን ኣፍልጡና። ከምቲ ናይ ሎሚ ዝበሉ መምህርትን ሃነፅትን ዝኾኑ ዛዕባታት ሒዝና ክንመጽእ ኢና። ናይ ሎማዓንቲ ትሕዝቶና በዚ ወዲእና ኣለና። ቀጻሊ ብኻልእ ርእስቲ እስካብ ንራኸብ ሰናይ ቅንያት። ስለምድማጽኩም ይቐኒየለይ። Thank you for watching.